ኣብ ሓደ ገጠር ዝዓበዩ ብልቢ ዝፋተዉ ኣዕሩኽ ብርሃነን ገብረኣዝግን ዝበሃሉ ነበሩ። እዞም ኣዕሩኽ ኣብ ሓደ ገዛውትን ኣብ ሓደ ሩባን እናሰተዩ ዝተዋህበቶም ጣዕሞት ብሓደ እንዳተኻፈሉ ዝዓበዩ ካብ ልቦም ዝፋተዉ ኣዕሩኽ እዮም። ዕርክነቶም ብዝጠቅምን ዘይጠቅምን ከይብተኽ ብምባል ድማ ንእምነቶም እምነት ዝድልብ ንኽልተ መዛኑ ልክዕ ከም ቃል ኪዳን ኮይኑ ዝጥምሮም ጸጸር ዝወሓጡ እውን እዮም። እንተኾነ እዞም መተዓብይትን ኣዕሩኽን ብርሃነን ገብረኣዝግን ዓቕሚ ኣዳም እናኣኸሉ ኣብ ዝመጸሉ እዋን ኣብ ህይወት ዘለዎም ኣረኣእያ፣ ኣብ ሰባት ዘለዎም ክብሪ፣ ድሌታቶም እናተፈላለየ ክመጽእ ጀመረ። ብርሃነ፣ ሰብ ከኽብረካ እንተኾይኑ ክፈርሐካ ኣለዎ። ጓል ክተፍቅረካ እንተኾይና ክትዝርፋ፣ ክትጠልማ፣ ክትሃርማ ኣለካ። ንመዛኑኻ ተተሸኪምካ መሬት ክተልሕሶም ኣለካ። ብሓጺሩስ መን ከማይ በሃሊ፣ መሬት ጸቢባትኒ ወዘተ ዝብል ባህርያት መለለዪ ብርሃነ ክኾኑ ጀመሩ። ገብረኣዝጊ ድማ ብኣንጻር እዚ ሰብ ንሰብ ምስ ዘኽብሮ እዩ ዝኽበር። ምስ መዛኑኻ ኩሉ ግዘ ጭርቃን ሓቢርካ ዕዉት ስራሕ ምስራሕ እዩ ግርም። ምስ ኣዋልድ ዓድኻ ድማ ከምኡ። ዓይኑ ዘፍጠጠለን ድማ ሽፋን ትኾነለን። ሰብ ስድራ ቤትካ ሄዋን ዘምጽኡልካ ወይ ድማ ዝፈተኻያ ክሳብ ትረክብን ትመርጽን ጓል ምዝራፍ ነውሪ ብመሬት ኮነ ብሰማይ ሓጢኣትን ውጉዝን እዩ ዝብል ዘይፍንቅል መርገጺ ነይርዎ። ርድኢቶም፣ ተግባራቶም ብፍጹም መራኸቢ ዘይብሉ ግና ድማ ብፍጹም ዘይፈላለዩ ብርሃነ ዝመሰሎ እንዳገበረ ገብረኣዝጊ ካብ ሕማቕ ተግባር ኣለኻ ሓሊፉ ኣነዋሪ ቃል ኮነ ንጽልኢ ዝዕድም ቃል ካብ ኣፉ ወጺዎ ኣይፈልጥን እዩ። ኣእዳዉ እውን ኣብ ተግባራት ብርሃነ ሓዊሱ ኣይፈልጥን። ምስ ብርሃነ ካብ ምኻድ ግና ዓዲ ኣይወዓለን። ግና ድማ ብሰሪ ምስ ብርሃነ ምኻዱ ዓዲ ብምልእታ ሓሊፋስ ጎደቦ ዓዲ እኳ ብጎቦ ዓይኖም ክጥምትዎ ጀመሩ። ገብረኣዝጊ ለባምን በሊሕን ብምንባሩ ግና ብሰሪ ምስ ብርሃነ ምኻዱ ኣብ ልዕሊኡ ሕማቕ ኣጠማምታ ከም ዝኽተሉ ዘለዉ ክፈልጥ ከኣለ። ካብ ብርሃነ ምምዓድ ሓሊፉ ካሊእ ኣብ ልዕሊ ብርሃነ ዝፍጽሞ ጥልመት ከም ዘየለ ምስ ውሽጡ ስለ ዝተሰማምዐ ክቕይሮ ይኽእል እዩ ዝብል ምኽሪ ምሃብ ቀጸለ። እንተኾነ ብርሃነ እታ ኩሉ ግዘ ዝጥቀመላ ምኽንያት ዘይዘይሹመይ እዩ ምሩር ኮይኑ እምበር እንታይ ዶ ዝዓበስክዎ ኣለኒ እዩ ትብል ዘረብኡ ደገመሉ። ገብረኣዝጊ ግና ብመልስን ተግባራትን ዓርኩ ከይተሓለለ ኣትሪሩ ማዕድኡ ቀጸለ። ስማዕ ብርሃነ ዓርከይ፣ ቀልዲ ይጽነሐልካ። ኣነ እቲ ሓሚቕና ነፊዕና ተፈላሊና ንኸይንጣለም ምሳኻ ኮይነ ጸጸር ዝወሓጥኩ ገብረኣዝጊ ዓርክኻ እየ። ሰባት ብኣኻ ስለ ዝተዛረቡ እውን ኣይኮንኩን ዝዛረበካ ዘለኹ። እንታይ ደኣ ትኽተሎም መንገድታት፣ ተገብሮም ተግባራትን ኣጥዕየ ስለ ዝፈልጦም እየ በሎ። ብርሃነ ዋላ እኳ ነታ ዓዲ እንተበጽበጸ፣ ገብረኣዝጊ ዓርኩ ክዛረቦ እንተሎ ግን እታ ጸጸር ግዲ ትዝከሮ ኮይናስ ርእሱ ኣድኒኑ እዩ ዝሰምዖ ነይሩ። ገብረኣዝጊ ከም ቀደሙ ማዕድኡ ቀጸለ። ስማዕ ብርሃነ ዓርከይ፣ ኣነ ዓድና ዝበሉ ይበሉ ዓርክኻ ካብ ምዃን ዘጓንፈኒ ኣካል የለን። እንተኾነ ግርማ የብሉን። ስለዚ ልክዕ እኳ ዘለኻዮ ትገብሮ ዘለኻ ጽቡቕ ኮይኑ ክስምዓካ ይኽእል እዩ። እንተኾነ ጽቡቕ የብሉን። ምኽንያቱ ክልተ ሓቂ ተርእዮ ስለ ዘይትፈልጥ። ስለዚ ንስኻ ብትገብሮ ኣነ እውን ጽቡቕ መጋብር ዘለኒ ካብ ዝመስሎም ዘይመስሎም ይበዝሑ። ስለዚ ኣነ ዝብለካ የብለይን ብዘይካ ተቐየር ኢሉ ማዕድኡ ነገሮ። ብርሃነ እውን ሕራይ ከም ዝበልካዮ ክፍትን እየ ይብሎ። ግና ድማ ጸኒሑ እከይ ግብሪ ይፍጽም። ገብረኣዝጊ እውን ማዕድኡ ንሽዑ እውን ይምዕዶ ንሽዑ እውን ሕራይ ይብሎ። እንተኾነ መሊሱ ኣይሶምን ኣይሳልስቲ ዓዲ ዘይፈትዎ ተግባር ይፍጽም። ገብረኣዝጊ እውን ደኺመ ከይበለ መሊሱ ይምዕዶ። እታ ካብ ኣፉ ዘይትለቅቕ ሕራይ ኢሉ ድማ ይፍለዮ። እንተኾነ መሊሱ እውን ሓደ ሰብ ይሓርም፣ ገብረኣዝጊ እውን ደጊሙ ይምዕዶ። ከምዚ እናበሉ ዓመታት ኣቑጸሩ። ሓደ መዓልቲ ግና ብርሃነ ንሓደ ቆልዓ እቲ ዓዲ ብምድሓይ ንገብረኣዝጊ ዓርኩ ኣብታ ኩሉ ግዘ ንራኸበላ ንራኸብ ኢሉካ ብርሃነ በሎ ኢሉ መልእኽቲ ሰደደሉ። እሞ ገብረኣዝጊ ድማ ሰባት ሃሪሞሞ ከይኾኑ ብማል ሒዝዎ ዝነበረ ዕዮ ገዲፉ ብጉያ ናብታ መራኸቢቶም ቦታ ይኸዶ። ቅድሚ ዝኾነ ዘረባ ምዝራቡ ድማ ደሓን ዲኻ ብርሃነ ዓርከይ? ዘይኣመልካ ሰብ ጌርካ ጸዊዕኻኒ በሎ። ምስቲ እናጎየየ ዝመጾ እንቃዕ እንቃዕ እናስተንፈሰ። ገብረኣዝጊ ገለ ክብሎ እናተጸበየ ሃንደበት ብርሃነ ኣብ ብርኪ ገብረኣዝጊ ተደፊኡ ዓርከኒ ይቕረ ግበረለይ። ኣነ ሰኣን ልበይ ኣንውሐ ዘይሓሰብኩ ሰበይን ሰባትን ኣቐይመን በዲለን እየ። ግና ሳላኻ ሰብ ዝሓስቦ ክሓስብ በቒዐ። እንሆ ድማ ካብ ሎሚ በታ ጸጸር ዝወሓጥናያ ዓድና ንስኻ ዘይትፈትዎ ተግባር ከም ዘይፍጽም ቃለይ የሐድስ ኣለኹ በሎ። ገብረኣዝጊ እሞ ኣይተሓጓስ ኣይሓዘን ተኣኒዱ ደው በለ። ድሕሪ ቁሩብ ደቃይቕ ድማ ብልብኻ ዲኻ ብርሃነ ዓርከይ? እዞም ቃላትከ ካባኻ ድዮም ዝወጹ ዘለዉ? ክብል ሕቶ ኣብ ርእሳ ሕቶ ጸፍጸፈሉ። እወ ካባዮም ዝወጹ ዘለዉ፣ ግና ናትካ ካባኻ ዝተምሃርክዎም ቃላት እዮም። ሕጂ ግና ዝሓለፈ ውሕጅ ይውሰዶ ኢልካ ይቕረ ክትገብረለይ ይልምነካ ኣለኹ በሎ። ገብረኣዝጊ ኣንታ ብርሃነ ዓርከይ እንኳዕ ጥራሕ ናብ ልብኻ ተመለስካ እምበር ኣነ ደኣ ቀደም ዘይከሓድኩኻ ዶ ሕጂ እቲ ልክዕ ዝፈልጦ ዓርከይ ምስ ኮንካ ክጸልኣካ ኮይነ? ተስእ ደኣ ጸላኢኻ ይደፋእ ኢሉ ኣልዒሉ ሓቖፎ። ተሓቋቒፎም ድማ እቲ ንቡር ምንባር ክነብሩ ጀመሩ። ኩሉ ዓዲ ድማ ብፍቕሮምን መንፋዕቶምን ከም ትዛረብ ገበርዋ። በሉ ሰዓቡኒ፣ ኣነ እውን ኣብ ርእሲ ልብኹም ንልቢ ዝኸውን ገለ ክብለኩም። ብርሃነ ሰብ ስለ ዝኾነ ተጋግዩ፣ ሰብ ስለ ዝኾነ ድማ ካብ ጌግኡ ተማሂሩ። ብጣዕሚ ጽቡቕ። ብርሃነ ስለ ዝተጋገየ፣ ገብረኣዝጊ ንጌጋ ብርሃነ ፈንጊሉ፣ እቲ ንግሆ ንግሆ ዝህቦ ዝነበረ ማዕዳ እንተዘቋርጾ ወይ ድማ ዝወሓጠ ጸጸር ክሒዱ፣ ምስቶም ዝሓምይዎ ነቲ ሕማቕ ተግባሩ ከም ጽቡቕ ኣምሲሎም ዝጣቕዑሉ ዝነበሩ ሰባት እንተዝውግን ብርሃነ ዓርኩ ምተዓረየ ዶ? ባህርያቱ መገደፈ ዶ? ብፍጹም ኣይምተዓረየን። ገብረኣዝጊ እውን ባህርያት ብርሃነ ጸሊኡ ዝወሓጠ ጸጸር እንተዝጠልምከ ምሓጠየ ዶ? ብርግጽ ምሓጠየ። ስለዚ ጽቡቕ ተነጺፉ ኣይጸንሐካን እዩ። እንታይ ደኣ ባዕልኻ ኢኻ ተንጽፎ። ስለዚ ኣቱም ብዝጠቅምን ዘይጠቅምን ኣብ ቅድሚ ፈጣርን ሕዝብን ዝኣተኹሞ ቃል እተፍርሱ፣ ፍቕርኹም ተፍርሱ መጻምዲ፣ ከምኡ እውን ቃል ዝኣተኹምሉ ዓርክኹም፣ ሓውኩም፣ ሓፍትኹም ወዘተ ትርስዑ፣ ትጠልሙ፣ ብፈጣሪ እውን ከም ትጥለሙ ክትዝንግዑ የብልኩምን። ምኽንያቱ ኣምላኽ ዝሑልን ውዑይን ማይ ቀሪቡልና ኣሎ። ኢድና ናበይ ንሰድድ ድማ ምርጫና እዩ። ስለዚ ቃልካ ምኽባር ዝሑል ማይ ምምራጽ ምዃኑ እውን ክንስሕቶ የብልናን እሞ ጽኑዓት ንኹን። ጽኑዕ መንበሪ ክህልወና። ተፈጸመ።